ውርደት። ንኣድሓነት ኣመስግኑልና ዝብሉ እኮ እዮም ህወሓት። ከምኡ እውን ኢልኩም ዶ? ኣነ እብለካ ኣለኹ፣ ምስ ኢሳያስ ጠጠው ክብል ኣብዚኣ ኣርጊፅኩም ተረጊፅኩም ሓዝዋ ኢኹም ተጋሩ። ኤርትራ ምድራን ባሕራን ኣካል ኢትዮጵያ ኮይኑ ይፈልጥን እሞ። ትግራይ ከ ማና እያ ንኤርትራ። ማና ማለት ኦኬ፣ ትግራይ ንህዝቢ ኤርትራ ማና እያ። መናን ፈረቓን እያ። ንኢትዮጵያ ሰኸም፣ ንኤርትራ መንደዓት እያ። መና ንባዕሉ እንታይ ምዃኑ ኣይትፈልጦን ኢኻ። ጣዕሙ ትበሃል ኢኻ ትፈልጥ። ርኹስ። ኣይነብረላ እዛ ትግራይ። እሺ። ልክናገረላ እኮ ጋደስ ሌለ ክድፈአላ። ኣሬ ስሪየስሊ። ፕሪቶሪያ ምናምን ምናምን አልሰለቻችሁም? ምናምን አንዴ ለምን አንገጥምም? ቆይ። ኣብ ኲናት ዘይወዓለ በሊሕ ኢሉ። ከመኪናው ላይ መሪውን ይነቅልና እሺ። መሬት ላይ ሰክቶ ነው ለመንዳት እየሞከረ ያለው። ከምኡ እዮም ዝገብሩና ዘለዉ። ዋላ ክውግእ ኣይደልን ኢልካስ ከይፈትኻ ክትዋጋእ ክገብሩኻ እዮም ማለት እዩ። ዝተረድኦን ዝተወድኦን መንእሰይ ማለት ንስኻ ኢኻ። እንታይ ገይረ ይረኻኽበሉ፣ እንታይ ገይረ ኣፉ የትሕዞ፣ ንዓይ ይምልከት ማለት እዩ። እታ ኣነ ተዛረብክዋ ኣብኡ ኣብ ፖሊስ ከይዳ፣ ቤት ፍርዲ ከይዳ ከማን ክደግሞ እየ ጥራሕ። عيد مبارك علينا وعليكم። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ኣልሓምዱሊላህ። ንስኻትኩም ከመይ ቀኒኹም? ኣነ እግዚኣብሔር ይመስገን ሰላም ኣለኹ። ንተኸተልቲ ሃይማኖት እስልምና ወይ ድማ ንሰዓብቲ ሃይማኖት እስልምና ብምልኡኹም ዒድ ሙባረክ። تقبل الله منا ومنكم. عيد مبارك علينا وعليكم. ኢለ ኣለኹ ማለት እዩ። ናብ ናይ ሎማዓንቲ ቪድዮ ሒዘኩም ትሰግር ተለኹ ደጋጊመ ደጊመ እንኳዕ ኣብፀሓኩም እዩ። ኣብ ትግራይ ዘለኹም መሓዙተይ ዝነበርኩም ማለት እዩ። ንኹልኹም ከዓ ዋ፣ እታ ልምድቲ ኣባዓኸ ንሰትያ ነበርና እንተረኺብኩማ ምናልባት ተሊኤ ኣብ ገዛ ለኣኹለ ኢኹም ሓደራ ክብለኩም ይደሊ። እዚኣ ማለት ናይ ጓንነት ከይትገብርዋ ኢኹም። ብዝኾነ ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ ርእይቶ ክህልወኩም እዩ። ኮሜንት ጸሓፊ ኢኹም። ሼር እውን ግበሩ ናብ ካልኦት ሰባት ኣባጽሑ። እሺ። እቲ ቪድዮ ግን ላይክ፣ ሳብስክራይብ ነቲ ቻነል እኳ ዘይገበርኩም ኣይትኾኑን ኢለ እየ ክሳብ ሕጂ ሸለል ዝብለኩም ማለት እዩ። ንምንታይ ሲ በሊዕኻ ዘይምምራቕ ባህሊ ወለድና ስለ ዘይኮነ። ብናእዳ ከይትሰክር ማለት ከይከውን ደኣ ሽደን ኢላትኒ ነግሻ ተስፋይ ሓፍተይ። እወ ትኽክል ኣለኺ። ከይትሰክር ማለት ዘይጥዕማ እንትብል ተለኹ ብኻሊእ ኣበሃህላ ናብ ካሊእ ክልተ ቅኔ ደኣ ወሲደያ እምበር ውዳሴ ከንቱ ዝብል ቃል ተጠቒመ ምሽ ኣለኹ። ውዳሴ ከንቱ፣ ምስጋና፣ ሞሳ፣ ኣጉል ምስጋና፣ ከም ሰብ ልብኻ ደረትካ ነፊሕኻ ንኽትከይድ ዝገብሩኻ ነገራት ጽቡቓት እኳ ተኾኑ፣ ማለት ኣብ ባዕልኻ ዘለካ ዓርሰ ምዘና ክትወስድ እኳ ዝገብሩኻ ተኾኑ፣ ግን ንሰብሲ መወዳእትኡ ተይረኣኻ ኣይተመስግኖ ዝበሃል ዘረባ ኣሎ። መወዳእታ ብጣዕሚ ኢምፖርታንት እዩ። መወዳእትኡ ተሪእኻዮ ንሰብ ክተመስግኖ ትኽእል ኢኻ። መዓዘ እዩ መወዳእትኡ? ንሰብ ትመውት እንተሎ በቃ። ቅድሚኡ ዝኾነ ምስጋናታት ክተመስግኖ ትኽእል እንዲኻ ከም ሰብ፣ መተባብዒ ገለገለ ክትህቦ ትኽእል ኢኻ። ንዓይ ከማን ሱፐር ቴንክስ ክትገዝኡለይ ትኽእሉ ኢኹም። ነዚ ቻናል እዚ ክትዕብይዎ ላይክ፣ ሼር፣ ሳብስክራይብ ክትገብሩ ትኽእሉ ኢኹም። ብጣዕሚ ጎበዝ ኢኻ፣ በሊሕ ኢኻ ኢልኩም እውን ክትጽሕፉ ትኽእሉ ኢኹም። እዚ ንዓይ ሞራል ይኸውን። ክሳብ መወዳእታ ግን ሽደን እንታይ እኳ ገይረ ኮይነ ግን ኣይሰሓትን ኢሉ ዘመስግነካ ሰብ ክህሉ ስለ ዘየብሉ፣ ክሳብ መወዳእታ ንሰብ ኣይትንእዶን ኢኻ እሞ ውዳሴ ከንቱ ድማ ሕማቕ ስለ ዝኾነ ከይትሰክር ደኣ ማለታ ተረዲእኒ እዩ። ሓፍተይ ናተይ። Welcome to Shiden Reacts One. እዛ ከምዚኣስ ገጢማትና እንዲያ ስሒቐ እየ ርእየ። ብጣዕሚ ዘስሓቐትኒ ዘረባ ተሊኣ ኸኣ እዚኣ እያ። ተናገር ኣታ። ኣታ መን ኢኻ እኮ የለካ ኣሎ። ፍትሕና ኣባ መን ኢኻ? ኣታ ኣሕበግና ኣባ። ኣታ መን ኢኻ? ተናገር። ኣታ ተናገር። መን ኢኻ? ፍትሕ ኣባ መን ኢኻ ብራዘር? መን ኢኻ? ተናገር። መን ኢኻ? ተናገር። ኣታ ተናገር። መን ኢኻ? ኣታ ሒዞምና እኮ እዮም። ሒዞምና በቃ። መን ሒዙካ? መን ኢኻ? ሒዙኒ በቃ። መን ኢኻ? ተናገር። መን ሒዙካ? መንግስቲ። ታግበር ኢሉ። ታግበር ኢሉ። ታግበር ኢሉ። ተናገር። ከይሓልፈና። ስራሕ የለ፣ ቤንዚን የለ። ተናገር። ብስደት ላፈለስና። እወ፣ ተለበል። ሒዙና እኮ እዩ ጥዑ። ተለበል። ስረደባ ምን ዲኻ ነርካ? ኣታ ተናገር። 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 ስረደባ ብሮ። ኣታ ተናገር። ተናገር። ኣታ ሒዝና እኮ እዩ። ተናገር። ሒዝና ሃሚና ንናገር። ተናገር። ስራሕ እኮ የላይ እኛ። ቤንዚን የላይ ግዛእ የላይ መንግስቲ ሒዝና ግዛእ። እንታይ ኢኹም ትብልዎ? ተናገር ይብልዎ ኣለዉ። ሒዝና ከመይ ኢልና ንናገር? ሒዙካስ ከመይ ኢልካ ትናገር? ተናገር። እዚ ቆልዓ እዚ ፍትሃ ነገስት ዝበሃል ኣብ ቲክቶክ ዘሎ፣ I don't know how much creative he is። ብጣዕሚ ብጣዕሚ ስማርት ጂኒየስ ዝኾነ ቆልዓ፣ ካብኡ ድማ ኦሪጂን ዘለዎ ማለት ፒውር ዝኾነ ቅድሚ ሕጂ ዘይነበረ ሮው ኮንቴንት ዝፈጥር ቆልዓ ደስ ይብለኒ። ጎበዝ ጎበዝ፣ ሒዝና እንዲ ዘሎ ከመይ ጌርና ክንናገር ደኣ እሞ? ከመይ ጌርና ኢና ክንናገሮ ወድነይ? ተናገር፣ ተናገር። እስቲ ብርሽን በል፣ ብርሽን በል። እንታይ ክብል? ብርሽን እስቲ በል። ብርሽን። ብርሽን በል። ጽጹይ ድዩ ድፉን? ኣታ ስልጣን እያ ደማ ነጭ ነብሱ ስልጣን? ጠምጡ። ኣታ ናበዳ እናኻ ስልጣን። ኣጋር እምበይ ዋ። ብርሽን ሰድ። ብርሽን። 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 ወንበር። ኣታ ብርሽን። ወንበር። ወንበር፣ ወንበር እዩ ዝቐርበካ፣ ንወንበር። ኦ ማይ ጋድ፣ ወንበር። አሁን የደብረ ጽዮንም በለው ህወሓት እያደረገ ያለው እሺ፣ እዚ ኸ ኣይዛረብ እዩ፣ ኣይዛረብ። ኣደይ ትሙት፣ እዚ ቆልዓ እዚ ኣይዛረብ እዩ። ምንድን ነው? ከመኪናው ላይ መሪውን ይነቅልና መሬት ላይ ሰክቶ ነው ለመንዳት እየሞከረ ያለው። ኢማጂን፣ ኢማጂን ጋይስ፣ እዚ እንታይ እዩ ዝበሃል? መሪ ናይዛ መኪና፣ መግንሒ መኪና፣ እዚ በቃ ሾርሶ ናይ ሳይክል ኣውፂኻ ተቐምጦ እሞ ዳሕራይ ክትዝውር ትፍትን። ከምኡ እያ፣ ከምኡ እዮም ዝገብሩና ዘለዉ። ኣታ ሓቆም ዶ ይኾኑ እዞም ተንተንቲ ናይ ፖለቲካ? ኣነ እኳ ኣፍልጦ የብለይን ኣብዚ ጉዳይ እዚ። ከምኡ እንተኾይኑ ከምቲ ዝብሎ ዘሎስ ንጠፍእ የለን። የተቀረው እንትን ቀርቷል። ልጅነትን አስታወስከኝ። የተበላሹ መኪኖች እንደዚህ ነቅለው መሪውን ይዘው የሚጫወቱ አሉ። እንደዛ ነው። በቃ መሪ የምትል ስያሜ ስለተሰጠቻት ወንበር አለቻት አይደል? እሷን ነው እያሰቡ ያሉት። እንዴት አድርጎ በጠቅላላ the entire body politics of የትግራይ ህዝብ እንዴት ሊነቃነቅ ይችላል? እቲ ጉጅለ ህወሓት ገበነኛ ህወሓት ጉጅለ እዩ። ክሳብ ሕዚ ካብ ስሕተቱ ክመሃር ዘይከኣለ ገበን ኣብ ልዕሊ ገበን እናፈጸመ ዝመጸ ሓይሊ እዩ። ፖለቲካዊ ምህዳር ትግራይ ኣጸልሚቱ ናይ ፖለቲካ ቃልሲ ከይከኣል ገይሩ ብጠበንጃ ኣፈራሪሑ ማህተም እናመንጠለ ስርዓት ዘፍረሰ ሓይሊ እዚ ካብዚ ዝኸፍአ ውርደት ሓሳረ መከራ ከም ዘየምጸልና እውን ርግጸኛ ኣይኮናን። ወንጀለኛ እዩ፣ ገበነኛ እዩ ዝብል እዩ። እቲ ገበኑ እንታይ እዩ ዝብል እዩ። በቃ ናይ ብዙሕ ሰብ እቲ ገበኑ እንታይ እዩ? ኣየናይ እዩ ገበኑ ኢልኩም ተሓቲትኩም ከኣ ጠበንጃ ዝበሃል ተቓላሳይ ከመይ ዝኣመሰለ ኳዕና ንመንእሰይ ተፈራሕን ግርማ ዘለዎን ሓይሊ ብምልኡ ኣብ ምሕዳግ ማሕተም ንኽዋፈር ስለ ዝገበረ። እዙይ ድማ ነቲ ሰራዊት ሓደ፣ ነቲ ህዝባዊ ሰራዊት ንባዕሉ ናብ ጸለመ ኣእትይዎ። ምስ ህዝቡ ንኽበኣስ ተመሊሱ መወዳእቱ ኣብ ልዕሊ ህዝቡ ንኽትኩስ ምድፍፋእ ይገብር። ተኣብዮሞ እንታይ ዶ ክገብር? ነቶም ሲቪል ክትኩሰሎም ማለት እዩ። ብኣውርኡ ብኣውርኡ እውን ውዕል ፕሪቶርያ ዝበሃል ፊርማ እንትፍረም እንተሎ ሕጂ ኣብ መወዳእቱ ኣይቅበሎን እየ፣ ኣይተስማዕማዕኩልን እየ ዝብሎ ዘሎ ባዕሉ እኮ እዩ። ተቐባላይ ባዕሉ፣ መራጻይ ባዕሉ፣ ልኢኹ ባዕሉ፣ ኩለንትናኣዊ ይኹን፣ ንኹሉ ዝሓቁፍ ይኹን። መጀመርታ ቅድም ስምምዕ ይገበር። ዳሕራይ ድሕሪ ስምምዕ ኸኣ ኩሎም ስቴክሆልደራት ተሳተፉሉ ይኹኑ። ሓሳብ ሒዝኩም ዶ ኪዱ ተተባህለ፣ ኖ ጉያ ናብ ስልጣን ገለ ስለ ዝኾነ ሽዑ ተጓይኻ እንካ ኩን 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 ኣነ ዶ ከድ ኢሉ ከም ሞኒተር ማለት እዩ። ጻድቃን ኣነ ከይድ ኪድ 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 በቃ ወዲ ረዳ ኣታ ኪደልና በጃኻ ኪድ በቃ ንስኻ ፍጠን ፍጠን ኢሎም ሽዑ ከይዶም። ደሓር መን ድዩ ከይዱ ኢልዎም ማእከል ምስ ከዱ እኮ መን ይባ ከይዱ መን እዩ ዝፈራረም ዘሎ ገለ ኢሎም ጻድቃን ጻድቃን ሰዲድና የድና ጌታቸው ረዳ ከይዱ እዩ ናብ ፌርማ ኢሉ እወ እዛ ነገር እንድዒ ደሓር ተፈራሪሞም መፂኦም ኣብቲ ጉዳይ ማለት እዩ። ኢማጂን ግበሩ ኢልኩም ከዕልሉ ከለውስ ሕሰብዎም። ኣነ ከምኡ እየ በቃ እቲ ኢማጂኔሽነይ ኣይንፈልጦም ነርና ዳ ይብለካ። ካብ ደሓር ርኢ ኣቢሉስ ዋ እዚኦም ድዮም ከይዶም ነይሮም ተወዲእና እና ደኣ እንታይ ደኣ ኢና ክንገብር በቃ ዝኾነ ነገር ይንስእና ግደፎ በቃ ሕጂ ንግዜ። ወዲ ማርያም ኣኽሱም ህወሓት ማለት ናይ እግዚኣብሔር ውህብቶ እዮም። ሓሳብኩም እስኪ ሃቡ። እንታይ ሓሳብ ክንህበሉ? ውህብቶ እዮም ናይ እግዚኣብሔር ኢልና። ኣረ ግደፍ ግደፍ። ዋ ጽቡቕ ውህብቶኻ ተኾይኖምስ በል። ወዲ ማርያም ኣኽሱም ወረ እዩ ዝብል። ኣታ ናበይ ኢና ንኸዶ? እኔ የምለው እሺ ንስኻ አብይ ከፌዴራል መንግስት ጋር ፕሪቶሪያ ምናምን ምናምን አልሰለቻችሁም? ምናምን አንዴ ለምን አንገጥምም? ቆይ ኧረ እባክሽ ኣብ ኲናት ዘይወዓለ በሊሕ ኢሉ ንስኻ እንታይ ትገብር ከም ዝነበርካ እንታይ ዕላማኻ በጃኻ ንስኻ ኣይሰልችወኩምን? ፕሪቶርያ ግዛዕ ምዛዕ ኢልካ ገለ ንሕና ንምንታይ ሓደ ግዜ ዘይንወግእ እንዴ ተቐደም ከምኡ በለና ንሕና ባህላዊ ፀወታና እዩ ገለ ገለ ኢሎምና ንባዕሎም ገዲፎምና ዝኸዱ ንስኻ ኣብኡ ተፃወት ተፃወት ንእሽለይ ሰልችካ ኣይሰልችወኩም ደሓን ኣይሰልችወናን ችግር የብልካን ኣጆኻ እወ እንድሕር ሓቀኛ ሓሳቢ ኮይንካ ስልቹ ብዙሕ ነገር እዩ ዘሎ ፅልኢ ይስልቹ እዩ ብመሰረቱ ስቃይ ናይ ህዝቢ ይስልቹ እዩ ግን ንስኻ ሕጂ እንታይ እዩ ክተጋድድ ጠባጢኡ ንሓደ ግዜ ክልተ ግዜ ኣለዎም እዩ ዝኾነ ዝትኮስ ደብረፅዮን ኣብ ኣማዞን ዝቕመጣ ነገር ኣላ ትበሃል ነበረት እባ ምንታይ ኣላ ሕጂ ንሳ ግደፈልና ስቐሎ በጃኻ ግደፍ። አብይ መከላከያ ጋር አለኝ ከሚለው ለብ ለብ ከሰራዊት ጋር ለምን አንገጥምም? የሚቀር አይነት አይደለም አካሄዱ። ሆነም ቀራ ጊዜ ፈልጎ መሀላችን ገብቶ እርስ በርስ አናክሶ ምን ብሎ ምን ብሎ አዳክሞ አነዛንዞ አነጨቃጭቆ ምን ብሎ መምጣቱ ስለማይቀር በጊዜው በቃ በኋላም መፍረሱ አይቀርም። አሁንም መፍረሱ አይቀርም። ፕሪቶሪያ ኦልሬዲ አብይ አህመድ አፍርሶታል እኮ። መን ፈጠረኪ ህወሓት? ሻዕብያ። እንደ ግዜ ሻዕብያ እንደ ግዜ ፈጠረኪ። ሰለስተኪ። ሰለስተኪ። ሓደኪ ኣራት ኪሎኪ፣ ካልኣይኪ ዘጠናኪ፣ ሳልሳይኪ ህዝኪ ካቴምበን ኣውፀኪ። እሞ ሌላ ኣነስ ፍርቂ ትግራይ ፍርቂ ገፀ እየ ትግራወይቲ። መሬት ኣይወሃበላ እዛ ትግራይ፣ ኣይነብረላ እዛ ትግራይ። ልክናገረላ እኮ ጋደስ ሌለ ክድፈአላ። ኣሬ ስሬስሊ ናማንኩም ድዩ ጋይስ? ቃለ ቆርጢመ እየ ልቃለስ ኣነ ብደገ ኮይነ ቃለ ቆርጢመ። ውሀ ታማ መሬት መግኖ ኩላስ ታማ መሬት ምተዋወስ እወ ብኡ ልክዕ ሌለ ብኩሉ ገፀይ ትግራወይቲ ምኾንኩስ እወ ሓደ ገፀይ ዓፋር። ሓደ ገፀ ዓፋር እያ። ጓራያ ጓራያ ከባድ። ላነ ዓፋር ነቴ እኳ ኣይከይነ። ኣነሲ ኣብ ድዋዓል ኮቴ። ኣነስ ኣብ ድዋዓልኮ ደይሓድር ሰብ እየ። ኤርትራውያን መዓረይ ኣብ ድዋዓልኮ ይሓድርኒ ኣነ። ንዓይ ሻዕብያ ፅውዕኒ ሽመይ ሻዕብያ ፅውዕኒ ደ ንዓይ ከም ፍጥረት ፈልጥኒ ዶ ውኝ ኣነሲ ፃፀ ኣብ ቅድሚ ሻዕብያ ዋ ኣብቲ መዝገብ ናይ ህዝቢ ምናልባት ትህሉ ኣብቲ ናይ ገዛና ናይ ኩቦን ግን ከም ፍጥረት ሲ ዝክሩ እንደ ወይዘሮ ኣድሓነት እማ ሰላም በሉልና እማ ኣድሓነት ኢሎም ደመስግኑ እኳ እዮም ህወሓት ውሕወሓት። ዋ ውርደት። ኣድሓነት ኣመስግኑልና፣ ንኣድሓነት ኣመስግኑልና ዝብሉ እኮ እዮም ውሕወሓት። ሪኢኹም ዶ? ናይ ትግራይ ኩነታት። ሰሓቃ እዩ ዘስሕቀኒ ኢሉ። እቲ ዘረባ ኣይኮነን ኣስሒቑኒ፣ ሰሓቃ ግን በቃ ደስ በሃሊ እያ፣ ተመችኒ ኣሎ። ብጣዕሚ ብጣዕሚ የድኒቀዮ። ንድሓነት ተመስግኑልና ከምኡ እውን ኢልኩም ዶ? ኣታ ናበይ ኢና ንኸዶ? እስኪ ንስኻ መንእሰይ ቀጽል። እንታይ እዩ ዝብል እዚ መሲልኩም? ከንቱ ተሪፍና እዩ ዝብል ብሓጺሩ። ከንቱ ተሪፍና ኢሉ እዩ። እሱ ኢልካ ክትሓስቦ ተለኻ ከምዚ ናይ ህልኽ ገዛስ ከይተዓጸየ ይሓድር ዝበሃል ዓይነት እዩ ዘሎ። ጋሕ ኣቢሎምዋ በትን በትን መማዕደዊት እያ ኸይና። ኢቭን ሕዚ እቲኦም ምስቲኦም ክዋግኡ ዶ እቲኦም ባሕሪ ዶ ግዛዕ ዶ ክበሃል ተሎ ብሰማይ ይኾኑ ክዋግኡ መዋግእ መሬት ስቲል ትግራይ እዩ። እቲ ሜዳ ዝማቻቸው ዘሎ ስቲል ትግራይ እዩ ዘሎ። ስለዚ ሕዚ እውን ኣደ ትግራይ ተመሊሳ ክትሓዝን፣ ምኽንያቱ ፅባሕ ለላ ኣደኻ ተደፈረት ሓፍትኻ ተደፈረ ተባሂሉ ዋላ ክውግእ ኣይደልን ኢልካስ ከይፈትኻ ክትዋጋእ ክገብሩኻ እዮም ማለት እዩ። ምኽንያቱ ብካሊእ ብቲ ተኸይኖም መበገሲኦም ካሊእ መንገዲ ለ ስለ ዘየለ። ካሊእ መንገዲ የለን እወ፣ ካሊእ መንገዲ ስለ ዘየለ ንሕና፣ እዚ ተረዲኦ ዝተረድኦን ዝተወደኦን መንእሰይ ማለት ንስኻ ኢኻ። ንበር እንጀራ ዓለም ብላዕ። ናይ ብሓቂ ግን እታ ደርፊ ኣቋርጻ ኢኻ ንስኻ እውን ማለት እዩ። ውረዱ ሜዳ ኢልካና ነርካ ቅድሚ ሕጂ ጽቡቕ እዩ ነይሩ፣ ሕጂ ከ እንታይ ኢኻ ትብለና? እቲ ሜዳ ተወዲኡ ሕጂ ናበይ ንጎቦ ድና ክንድይብ ደይቡ ጎቦ እዩ ክኸውን ማለት እዩ ሕጂ ዝገደደ። ውረዱ ሜዳ ደኣ ክንደይ ግዜ እሞ ደይቡ ጎቦ እያ ሕጂ ማለት እዩ። ሓራይ ብዝኾነ ግርም እዩ። ንሕና እውን ንኢድና ኣለና ኢና እታ ዘረባ ብሩኸይ። ሕጂ ኣብይ ኣሕመድ እንታይ ይብል ኣሎ? ልክዕ መለስ ዜናዊ ኣባይን የደፈረ ተባሂሉ ኣብ ዓለም ዝተነግረሉ ሕጂ እውን ባህርን ያስመለሰ ክበሃል ጀሚርዋ። ኣይተዋፀንን እያ ንዓይ ኣብይ ኣሕመድ ዝሰርሓ እያ ኢትዮጵያ። ኣይተዋፀንን እያ ንዓይ ዘለኣለም ኣለመይ ረጊፃ። ገንጣይ ኣስገንጣይ ንበሃል ብኢትዮጵያውያን ግን ባሕሪ ዝበሃል ሂቦም ተባሂልና ስለ ንሕመ እዩ። ገንጣይ ኣስገንጣይ የእናት ጡት ነካሽ እዩ ዝበሃል ትግራዋይ። ስለዚ ዘለኣለም ኣለመይ ዲግኒተይ ርእሰይ ጎንቢሐ ካብ ዝነብር ኣነ ብለካ ኣለኹ። ኣነ እንዴታ ፀላኢት ጀኖሳይድ ፈፂምለይ ኢሳያስ ድብል ዘለኹ ኣነ ብለካ ኣለኹ። ምስ ኢሳያስ ጠጠው ክብል ኣብዚኣ ኣርጊፅኩም ተረጊፅኩም ሓዝዋ ኢኹም ተጋሩ። ኣብይ ኣሕመድ ኦሮምኛ ትዛረብ ኢትዮጵያ ካብ ክሰርሕ ኣብ ኢሳያስ ኣፈወርቂ መልሓስ ቋንቋ ያሎ፣ ኣብ ኢሳያስ ኣፈወርቂ ብርኪ ዘርአ ያሎ። ኣትሊስት ኣነ ዳ ከም ሰብ ክጠፍእ እምበር እቲ ዘርኢ ክቕፅል እዩ፣ እቲ ቋንቋ ክቕፅል እዩ። ሓራይ ግርም፣ ኣነ እየ ክጠፍእ እምበር እቲ ዘርኢ ዓሌተይ ክቕፅል እዩ፣ ስለዚ ይሕሸኒ እያ ትብል ዘላ። ፅቡቕ ፅቡቕ፣ ግን ናብቲ መሪፅኪ መይስኪ ሕጂ እውን እንተዘይትገብርዮ ፅቡቕ እዩ ነይሩ። ንዓኺ እኳ ከመይ ኢልና ኢና ክንኣምነኪ? መሊስኪ ኣብቲ ሽዑ ግዜ እውን ትኽሕድና ኢኺ ነበርኪ። ሽዑ ከዓ ኣነ ወሳኒት ሓይሊ ናይ ማእኸል ዓዲ እየ ትብልና ነርኪ። መርገፂ እኮ ሰኣና ኣሎም እዞም ሰባት። ንስማዕ እዮም ድሓን። እዚኣ ካርታ ኢትዮጵያ፣ ኤርትራ የላን። ስለዚ ኤርትራ ኣካል ኢትዮጵያ ኣይነበረትን፣ ኮይና እውን ኣይትፈልጥን። እዚ እውን እቲ ንኢትዮጵያ ዝመርሕ ዝነበረ ሃፀይ እዩ። እሺ። እዚ ድማ ኦፊስ እዩ። ኣብ ኦፊሱ ተሰቒላ ዘላ ስእሊ ግና ኣስተብህሉ፣ ኤርትራ የላን። ስለዚ ኤርትራ ምድራን ባሕራን ኣካል ኢትዮጵያ ኮይኑ ይፈልጥን እሞ ኣንቱም ዝተገንጠለትሉ ትብሉ፣ ኣንቱም የተገነጠለችበት ትብሉ፣ ዝተመልሰትሉ ኢልኩም ኣርምዎ ንምባል ዝኣክል እዩ። ኮሎናይዜሽን እዩ ሃገር ዘትሕዝ ተልካስ። ኣርሙሉ ኢኹም፣ ኣርሙሉ እስኪ። ኤርትራ ኮሎናይዝድ ዓዲ እያ። እቲ ብሃይለ ስላሴ ዝተገብረ ምጭብርባር ገለመለ ከም ክስታይ ትሓስቦ ተሊኢኻ ሸፈጥ እዩ። ኤርትራ ብስርያ ተቃሊሳ ነዞም ናይ ኢትዮጵያ መስፋሕፋሕቲ ኣፍንጮም ሴራያ ናፃነት ሒዛ። ህዝቢ ኤርትራ ዋና እሺ። ንህዝቢ ትግራይ ማና ኣይኮነን ጓና እያ ነይራ። ህዝቢ ትግራይ መን እዩ ከምኡ ዝብል? ህዝቢ ኤርትራ ቆርጫጭ ኤርትራዊ ነው። ህዝቢ ኤርትራ ዋና ማለት ንዕኡ እዩ፣ ዋንኡ እዩ። ትግራይ ከዓ ማና እያ ንኤርትራ። ማና ማለት ሽግር ተምፀካ ተዕቑበካ። ኦኬ፣ ትግራይ ንህዝቢ ኤርትራ ማና እያ? ማናን ፈረቓን። ማና ሽሻይ ማለት እዩ። መና ኸዓ ካብ ሰማይ ዝወረደ ሕብሽቲ፣ ምቁር ጥዑም ማለት እዩ። ንእስራኤላውያን ኣብ በረኻ እናሃለዉ ፈጣሪኦም ዝሃቦም ዝብል ኣብ መጽሓፍ ዘሎ ማለት እዩ። መና ማለት ሓንቲ ሓትኖኻ ሰንኪታ ጠሚካ ዝነበረ ዝብኢ እንታይ ጥዑም ኢሎሞ ኣብ ግዜ ጥሜትካ ዝረኸብካዮ ይብል። ሓንቲ ሓትኖኻ ጠሚካ እንዳጎየኻ እንዳሃደምካ እንዳመጻኻ እንተለኻ ወይ ኣሞኻ ዝሃበትካ እንጀራ ንሱ ካብ ማና፣ መና ንባዕሉ እንታይ ምዃኑ ኣይትፈልጦን ኢኻ፣ ጣዕሙ ትበሃል ኢኻ ትፈልጥ። ርኹስ ንስኻ እንታይ ናይ መና ጥቕሚ ኣፍሊጡካ እዩ? ኣብ ሰማይ እዩ ዝርከብ፣ ናይ ሰማይ ሕብሽቲ እዩ። ካብኡ ንላዕሊ ይጥዕም። ኣብ ግዜ ጥሜትካ ዝረኸብካዮ መና እዩ። እወ እንታይ ክትብል ደሊኻ ኢኻ? እንታይ ኮይንካ ኢኻ ተጓዕብዕ ዘለኻ ሕጂ በጺሕካ? ንዓኻ ብስሩ ክንምልሰልካ እዩ ዘይነበረና፣ ግን ክንምልሰልካ ዘለና ዝገብረና ዘሎ እቲ ሕማቕ መልሓስካ እንድዩ። መናን ፈረቓን እያ። ኣስታት 800,000 ናብ 1 ሚልዮን ዝጽጋዕ ሰብ ሓሊፉ እዩ በዚ። ሓንቲ ለይቲ ይሕደር፣ ናይ ንግሆ ቁርሲ ይርከብ፣ ምሳሕ ይርከብ። እንታይ ዶ ዘለና ኣለና እዩ? ንሕና ሓረስቶት እንዲና፣ ደቂ ሓረስቶት ወለድና ሓሪሶም ዝበልዑ እምበር፣ ንሕና እኮ ከም 7D ከተማታት፣ ቨርቹዋል ከተማታት፣ ብቨርቹዋል ቴክኖሎጂ ዝማዕበላ ከተማታት ወይ ከዓ ብዝለዓለ ናይ ቴክኖሎጂ ምህርትን ምህርታማነትን ዓብየን ተሪፉ ክድርበ ዝበለ ነቒዙ ናብ ባሕሪ ዝድርበ ስርናይ እኮ የብልናን። ካብቲ ዘለና እዮም በሊዖም። ንሱ ከዓ መና እዩ፣ መና። ንሱ ብኣውርኡ ድማ ንስኻ ኣይትፈልጣን። ንሱ ግን ዝሓለፍኩሉ ንዓይ ማናይ ኮይኑ እንተሎስ ከመይ ገይረ ኣነ ጓና ይገብሮ ኢሉ። እቲ ግጥመ ይርዳእካ፣ ሓንጎልካ ይርዳእ፣ ጽልኢ ይርዳእካ። ዋላ እቲ ምሳኻ ከመይ ጌርካ ትጻላእ ሕጂ? ኣግባብ ዘለዎ ጽልኢ ክንጻላእ እንታይ ዓይነት ሰብ እዮም እዚኣ እንዲልኩም ዱል። ናይ ብሓቅኻ ዲኻ? ሓሰኤ። ናይ ብልብኻ ዲኻ? ናይ ብልበይ። መጀመርታ ትኩ ኣለም። እሺ። ኣብ ባጽዕ ተወሊድካ እስከ እወ። ታሪክ ህይወትካ ንህዝቢ ኤርትራ ክትነግሮ ትኽእል ዶ? ብመጀመርታ ማለት እዩ። እሺ። ናይ ብሓቅኻ ዲኻ? ትግራይስ ንህዝቢ ኤርትራ ማና እያ። ንኢትዮጵያ ሰኸም፣ ንኤርትራ መንደዓት እያ። ትግራይ ማለት ማለት እዩ። ካብ ጥንቲ ጥቅምቲ ማለት እዩ። ይረኻኽበሉ እንታይ ሓራይ ካበይ ናበይ? ገይረ ኣፉ የትሕዞ። ናይ ኣብርሃም ግን ኣብ ጀርመን ዘሎ ደሓን እንታይ ገይረ ይረኻኽበሉ፣ እንታይ ገይረ ኣፉ የትሕዞ ንዓይ ይምልከት ማለት እዩ። ኣቐዲም ናብ ሜድያ ምዝራብ ትርጉም ስለ ዘይብሉ እዩ። ክቡራት ተዓዘብቲ። ክቡራት ኣሕዋት፣ ነሽነሽ ንዓይ ክክሰኒ ደልዩ ኣሎ። ንዓኻ በቃ ኣፍካ ክትሕዘካ ይብል ኣሎ፣ ይፍክር ኣሎ። ስለምንታይ ወፂአ ኣብቲ ናይ ሶሎ ሚድያ ቋንቋ ጀርመን ሓበሬታ ናብ ህዝቢ ጀርመንን ናብ መንግስቲ ጀርመን ስለ ዘርጋሕኩ ክሰሰኒ። ወላ ሓንቲ ሽግር የብለይን። ኣነ ኣብዚ ዓዲ ተወሊደ ዓብየ፣ ሕጊ ይፈልጥ እየ። እታ ኣነ ተዛረብክዎ ኣብኡ ኣብ ፖሊስ ከይዳ ቤት ፍርዲ ከይዳ ሃማ ክደግሞ እየ ጥራሕ። በቃ ስለዚ ተለፋለፍ ክሰሰኒ ጸገም የብሉን እዩ ዝብል ዘሎ ማለት እዩ። በቃ ናብ ናይ ሎማዓንቲ ቪድዮ እንኳዕ ብደሓን መጻኹም እየ ኢለኩም ነይረ። ኣብ መወዳእታ ድማ ንኹልኹም ሰዓብቲ ሃይማኖት እስልምና ዒድ ሙባረክ፣ እንኳዕ ናብ ዒድ ኣልፈጥር ብሰላም ኣብጽሓኩም። عيد مبارك علينا وعليكم. ንኻልኦትኩም እውን እንተኾነ ማለት እዩ እንኳዕ ናብዚ ቪድዮ መጻኹ ኢለኩም ነይረ። ዘን እቲ ዝተለመደ ሳብስክራይብ፣ ላይክ፣ ኮመንት ኤንድ ሼር ምግባር ኣይትረስዑ ክብለኩም እየ ዝደሊ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ልዋም ቅነ ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።